በቃ መቼም አምላክ መገድ መሪሕን የድብል ኣነ ብዙሕ ክለሳት ኣሎ እንጂ ብዙሕ ትምህርታት ኣለዉ ብዙሕ ማስሜዳ ትሪኦ እንዲኻ ብዝያዳ ግን ናይ ምምርኻልት ከም ዝኽንብል ፀሕና ብዝያዳ ምስ ነብስኻ ኣፋሊጡ ምስ ፈጣሪ ወይ ከም ምስ ኣምላኽ ዘለና ርክብ ብንሕና ክንፈሎ ፀሕና ክንኮን ከዓ ዘለና ዘቃረብ ስለ ዝኾነ ኣይደኖ ሓደ ውሽጣዊ ዚኣቶም ግዚያስ ተድልየና እያ ዝብል ኣብ ትስቢተይ ንላዕሊ ረኺበ ምስቲ ውፅኢት ምስ ንዑ ነቲ ውፅኢት ካብ ውፅኢት የተበጊሰታ ሽም ትኾን ነይረ ሕጂ ግን ኣብዚ ክላስ ምስ መፃኹ ካብቲ ሕልሚ ትበሃል ክብገስ ጀሚረ ማለት ከምዚ ኣይተፀቢሕዎን ኣብ ምስካል ከምቲ ናይ ካልእ ገይረታ ኣለዉ ድምህሩ ኣብ ከምኡ ተሳቲፈ ስለነበርኩ ከመይ ይኸውን ኢለ ተፀቢሕ ነይረ ካብ ትስቢተይ ንላዕሊ ከዓ ረኺበ ኣለኹ በዚ ጋፃ ከመስግኖ ደልየ ንኻሊድ ምፅሓፍዋት ረኺበ ውሽጣዊ ሰላመይ ረኺበ ማለት ብዙሕ ነገር ከዓ ሕቂ ዘረባዕተ ሓጊዜ ዝገብር ኣምላኽ ይመስገን ከምዝናተይካ ንኩሎም ምኳን ኣጋጣሚ ኣብዚ ክላስ መፅአ ኣጋጣሚ ኣብ ፌስቡክ እንጂ ክሳይ እንዳገበርኩ ከለኹስ ከምዚ ተወራሪቱ ዝመፅእ ናይ መምርኻልድ ኣሎ ቪድዮታት ኣጋጣሚ ሸዓስ እንታይ ትብል ነይራ መስለካ ልበይ ድስሓበትኒ ማለት ሲ እቲ ተፀጊምካ ትበኽዮ ደሎስ ትበኽዮ ዘለኻ ሲ ንኣምላኽካ ብፀሎት ተትበኽዮስ ብዝያዳ ውፅኢታዊት ምኾነት ትብል ፅብቕቲ በቃ ክሳይ ማለት እዩ ሽዑ ርእዮ ፈለው ገይረዮ ሽዑ ኣብ ሓሙስ ናይ ናፃ ሰሚናር ከምዝብ ፈሊጠ ማለት እዩ በታ ዋሳብ እንጆይ ገይረ ሓሙስ ከባቢ 2 ወርሒ ተማሂረ ሸሞንተ ሰሙን ይኸውን ኣጋጣሚ ሽዑ እዚኣ ሻሻይ ባጅ ዝውድኡላ ዝነበሩ ስለዝነበረት ብዝያዳ ከዓ ሽዑ ባጅ ብዙሕ ክለሳት ኣሎ እንጂ ብዙሕ ትምህርታት ኣለዉ ብዙሕ ማስሜዳ ትሪኦ እንዲኻ ብዝያዳ ግን ናይ ምምርኻልት ከም ዝኽንብል ፀሕና ብዝያዳ ምስ ነብስኻ ኣፋሊጡ ምስ ፈጣሪ ወይ ከም ምስ ኣምላኽ ዘለና ርክብ ብንሕና ክንፈሎ ፀሕና ክንኮን ከዓ ዘለና ዘቃረብ ስለ ዝኾነ ኣይደኖ ሓደ ውሽጣዊ ዚኣቶም ግዚያስ ተድልየና እያ ዝብል በቃ መቼም ኣምላኽ መገዲ መሪሕን እየ ድብል ኣነ ሓራ ኣብዚኣ ሻሻይ ፓጅ ዝወልኡላ ግዜ እያ ነይራ ተማሂረ ብግፅ ከዓ ብሉፃት ኣሕዋት ረኺበ ውሽጣዊ ሰላመይ ረኺበ ማለት ብዙሕ ነገር ከዓ ሕቂ ዘረባዕተ ሓጊዜ ዝገብር ኣምላኽ ይመስገን ከምዝናተይካ ንኩሎም ምኳን ከምዚኣ ዝበልኩ ከዓ ቀዲመ ብዚ ናይ ሓሙስ ናይ ናፃ ሰሚናር ክመሃር ስለዝነበርኩ በቃ እቲኣ ዝደልያ ነበርኩ መንገዲ ንሳምኻት ብዝያዳ ንዓይ ተረዲኣትኒ ማለት እዩ ከም ተቐዲመ ዋላ ሕጅብን ዝኾነ ሸር ክገብር ከለኹ ውሽጣዊ ሰላም እየ ረኺበ ኣነ መጀመርታ ኣገዳሲ ዝብሎ ኣነ ከምዛይድ ማለት እዩ ውሽጣዊ ሰላምካ እዩ መቸም ሓኪም ሕማምካ እንተነጊርካስ መድሃኒት ንክእዘልካስ ኣይፅግማን እዩ ሕማመይ ንፈሊጥ ውስ ምዃነይ ከዓ ርግፀኛ እየ اوكي بعبيت بارادايم نديو زي ما مرخالد زبلوس مجم إداونا ندقن لنا نوتوت كسي حاجة زنن كسي خمس جيرن كسي خمس كاب ندقن نوتوت بشتري نوتوت سجر لا خليت خلاص حق مزرعة مع صادمك يعني كابتس دلاني مالت ኣብዚ ደኣ ማለት ኣብዚ መቸም እዚ ወለደይ ተኸዋኽ ዝተሓወሰና ስምዒታውያን ኣብ ግዜ ትምህርቲ ዝበዝሓሉ ግዜ ግን ከዓ ተማሃርና ኮይኑ ዝስማዕና ብዙሕ ነገር ዝጎደለና ዘሎ ኮይኑ ዝስማዓኒ ኩላትና እንጅገብር ኣብዚ ክላስ ብዝያዳ ከዓ ደስ ምበለኒ ኣነ ብወገነይ ከዓ ንብዙሓት ሰባት እንደ ሸር ዝገብር ዘለዎ ንኻልደይ ደኣ ገለ ደኣ ከም ኣባል ክቆፅርኒ ይኸውን እምበር ኣነ ብዙሕ ሰባት እየ ሸር ዝገብር ዘለኹ ተጠቂመ ዝብል ከዓ ሓሳብ ስለዘን ተጠቂመ ከዓ ብርግፅ ካልኦት ኣሕዋተይ መሓዙተይ መሳርሕተይ ከዓ ክጥቀም ከዓ ስለዝደሊ ማለት እዩ ثانك يو زايد حفتي ثانك يو تعميد مسكنكي ويلكم اتبران حوي اتبران حوي ኣብዚ ክላስ ናክትመፅእ ከለካ ግን ኣጋጣሚ ፈሚፅካ
ቀዳምነት ነዛዕድን ብምሃብካ ከመስግነካ ደሊ ኣነ ኣብ ዩቲብ ናይ ካልእ ታሽሙ ኣቢልየ ብመሰረት ከዓ ኣብታ ናይ ሓሙስ ሓንቲ መዕልቲ ተሳቲፈ ባጌራ ከዓ ንፅባሕ ተሓቲተ ማለት እዩ ደው ኢላ ከዓ ተመዝጊበ ኣትየ ኦኬ ከመይ ፀኒሕካ ክላስና ቅድሚ ክላስ ምእታውካ ኣሎ ትሕዞ ነገር ኣብ ርእስካ ከምዚ ክኸውን ኢልካ ትሓስቦ ነገር ኣሎ ምስ ኣተኻ ከመይ ፀኒሕካ እዚ ክላስ እንታይ ዓይነት ፍልል ይፀኒሕካ ክላስ እኮ ካብ ትፅቢተይ ንላዕሊ ይፀኒሕኒ ከመይ መሲልካ ኣነ ቅድሚ ሕጂ ፈቲነ ነይረኒ ቅድሚ ሕጂ ፅሑፋት ጥራይ እዮም ሂቦምኒ ኣዝዩ ማለት ወላ እቲ መግለፂ ሳይተዓግበሉን ኢኻ ናይ ካልኦት ግን ሓደ ፍሉይ ነገር ትገብሮ እቲ ዝሓለፎ መንገድታት ብኡ መሰረት ገይሩ ስለ ድህበካ ብትክክል እዩ ኣብቲ ናትካ ታሽሙ ዝኣቱ ይሳኳዓልካ እዩ ከምቲ ትደልዮ ገይሩ ይድህበካ ምክንያቱ እቲ መንገዲ ዝሓለፎ እዩ ናይ ካልእ ኣብነት ኣየምፅልከን ሕጂ ስለ ዝኾነ ኣዝዩ ብሉፅ ዝኾነ ትምህርቲ ካብ ትፅቢተይ ንላዕሊ ረኺበ ቴንክ ዩ ኣተራናዊ ብጣዕሚ ኣነ ማለሲ ከምዚ ኣይተፀቢሕዎን ኣብ ምስካል ከምቲ ናይ ካልእ ገይረታሽ ኣለው ድምህሩ ኣብ ከምኡ ተሳቲፈ ስለነበርኩ ከመይ ይኸውን ኢለ ተፀቢሕ ነይረ ካብ ትፅቢተይ ንላዕሊ ከዓ ኮይኑ ረኺበ ኣለኹ በዚ ጋጣሚ ከመስግኖ ደሊ ንኻልድ ብጣዕሚ ድንቅ ዝኾነ መሃህራ እንታይ ኢልዎ ንምስየሲ ነታ በትርኻ ደርቢያ እሞ ናብ ተመን ተቐየር ልክዕ ናይ ካልእት ከዓ እቲ ክስታዩ ይድህበካ ትዝሓለፎ መንገድታት ስለ ዝኾነ ወልሓንቲ ተጠራጠረሉ ነገር የብልካን ትኺላ ተኣትወልካ ማለት እዩ ያ ቴንክ ዩ እንታይ ሎ ክላስ ካብቲ ዝተማሃርናዮ ኩሉ ክላሳት ኣብ ሂወተይ እዛ ነገር እዚኣ በቃ ጠቒማትኒ እያ ወይ እውን ገለ ትብለና ነገር እንትዳሕዲ ካብዚ ክላስና ኣብዚ ክላስ ዝወሰድኩ ብዙሕ እንዲ ግን ሓንቲ እንታይ ነይራ መሲልካ ኩሉ ግዜ ምስ ውፅኢት እየ ድቃለስ ነይረ ምስቲ ውፅኢት ምስኡ ንዕኡ ነቲ ውፅኢት ካብ ውፅኢት እየ ተበጊሰ ታሽሙ ትኸውን ነይረ ሕጂ ግን ኣብዚ ክላስ ምስ መፃኹ ካብቲ ሕልሚ ትበሃል ክብገስ ጀሚረ ሓደ ሓሳብ ተምፃእ ሓሳብ ኣምፂኻ ንዕኡ ኣሚንካ ድሕሪኡ ንዕኡ ኣብ እምነት ምስ ቀየርካ ናብ ውፅኢት ብኡ ጌርካ ካብ ተግባር ቅድሚ ሕጂ ግን ሰዓታት እየ ዝውስኽ ነይረ እዚ ነገር እዚ ምስ ተረዳእኒ ግን ኣቋሪፀዮ ናብቲ ናይ ሕልመይ ጥራይ ፀቒጨ ክሰርሕ ጀሚረ ኣለኹ ናይስ ኣቶ ብርሃን ሃወይ ኣብ መወዳእታ ንካልኦት ሰባት እንታይ ትብሎም ኣቶ ብርሃን ሃወይ ንካልኦት ሰባት በዚ ጋጣሚ እንታይ ክብሎም ደሊ ሰብ ማለሲ ኣብዚ ክላስ እዚ ዳግማይ ምውላድ እዩ ተረዲካ ኣነ ከዓ ማለሲ ሂወት ክትቀይራ ከምዚ ድበሎ ማለት እዩ ሓደ ሃመማስ ክወፅእ ኣብ ቤት ሮቦትሮ ምግጫዊ ካብ ከምዚ ዓይነት ፃዕሪ ግን ውፅእ ኢልካ ሓደ ሓሳብ ኣምፂኻ ነቲ ሓሳብ ኣብ እምነት ቀይርካ ከመይ ጌርካ ሂወት ብቐሊል ትነብር ከምዚኣ ገይሮም ናብዚ ክላስ ተትመፁ ብዝያዳ ነፍሶም ተትቕይሩ ፅቡቕ ነይሩ ኮይኑ ይስማዓኒ ቴንክ ዩ ኣቶ ብርሃን ሃወይ ቴንክ ዩ ብጣዕሚ እየ ደመስግነካ ኣነ